ሰላም ተኸታተልቲ ኣሚር ግራፊክስ ቻነል፣ ንዓኹም ዝበልናዮ ፍልይ ዝበለ ትሕዝቶታት ሒዝናልኩም መጺና ኣለና። ገለ ካብቲ መደባትና ክነላልየኩም። ውድድር ስነ ጥበበኛታት ብዓይኒ ህዝቢ ሒዝናልኩም ቀሪብና ኣለና። ህቡባት ፍሉጣት ዓበይቲ ኣዴታትና ተዋሳእቲ ሃገርና ሒዝናልኩም መጺና ኣለና። ኣስማተን ከኣኒ ኖ፣ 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 ኣስማቶም ኣይትንገርዮም። ምኽንያቱ ቀደም ፈሊጦመን ኣለዉ። እወ፣ እሱ ደኣ ርዱእ እንድዩ። ግን ከኣ ንተዓዘብትና ከኣ ጠጠው ነብሎ ስለ ዘለና ኣስማቶም ትኽ ኢልና ተነገርናዮም ዝበለጸ ኮይኑ ይስምዓኒ። በል ደሓን ኣነ ክነግሮም። ለምለም ገብረየሱስ ጀሪ። ግደፋና፣ ግደፋና፣ ዘይዝሩብ ኣይተዛርባና። ሻሹ ተኽለ። ለታይ ሰሚዕናኪ። ኣርተዊ። ውዳሴ ገብረንጉስ። ወይ ኣስመሮም፣ ከመይ እቲ ወለላ ዘረባ እንተ? ኣስመሮም ዓይነይ ምሽ ትብልኒ? ነጊሸ ቅጭን ከኣ እብለኪ። ከምኡ ዝበሃል እኮ ኣሎ። ወይ ቅጭነ። ወለላይ። ንሎሚ ሒዝናልኩም መጺና ኣለና። ላይክ፣ ሼር፣ ኮመንት፣ ሳብስክራይብ ኣይትረስዑ። ሰላም፣ ከመይ ኣምሲኺ? እግዚኣብሔር ይመስገን። ሕራይ፣ ምስ ሽምኪ ከተላልይና? ሽመይ ሰናይት መብራህቱ ይበሃል። ሕራይ እምበኣር፣ እዛ መደብና ውድድር ስነ ጥበባውያን ብዓይኒ ህዝቢ እዩ። ማለት፣ በዚ ኣብዚ ዘሎ ህዝቢ ክንወዳድረን ደሊና ኣለና ማለት እዩ። ንሕጂ መሪጽናየን ዘለና ኣዴታት ከኣኒ፣ ኣብዚኣ ስእሊ ከርእየኩሞ፣ ክትፈርድየን ማለት እዩ። ነስማተን ከኣኒ ለምለም ገብረየሱስ ጀሪ፣ ሻሹ ተኽለ፣ ውዳሴ ገብረንጉስ። እታ ዘድነቕክያ ተዋሳኢት ንዓይ ክትነግርኒ ኢኺ፣ ብምንታይ ከ ኣድኒቕክያ ከኣ ነግርኒ ማለት እዩ። ጽቡቕ። ኦኬ፣ ጽቡቕ። ንኹለን ስነ ጥበባውያን እኳ እውን ፈትወን ስለ ዝኾና፣ ንዝያዳ ግን ኣነ ንለምለም ጀሪ እየ ዘድንቕ ማለት እዩ። በቲ ኩሉ ትዋስኦ፣ ኩሉ ትገብሮ ኣክሽናት ገለ ኩሉ ብጣዕሚ እያ ትስሕበኒ። ኩሉ ነገር ናታ ከም ሓቂ እዩ። እታ ዘድነቕክያ ተዋሳኢት ለምለም ገብረየሱስ ጀሪ ኮይና ኣላ ማለት እዩ። እወ፣ ንዓይ ኣነ ዝያዳ ዘድንቕ ብሓፈሻ ብምሉኦም ኣርቲስት ነድንቖም እንዲና፣ ንዓ ግን ከም ሰብ ግን ንዓሳ ደስ ትብለኒ ንዓይ ዝያዳ ዘድንቓ ማለት እዩ። እሺ፣ የቐንየልና። ገንዘብኩም። ብሩኽ ምሸት። ኣሜን። ሰላም። ከመይ ኣምሲኺ? እግዚኣብሔር ይመስገን። ሕራይ፣ ምስ ሽምኪ ከተላልይና? ስመይ ኤደን ተኽለ ይበሃል። ሕራይ ኤዱ ሓብተይ፣ እዛ ሒዝናያ መጺና ዘለና መደብ ውድድር ስነ ጥበባውያን ብዓይኒ ህዝቢ እያ ትብል። ሰለስተ ኣዝየን ብሉጻት ተዋሰእቲ ከርእየኪ እየ። ካብዘን ሰለስተ ከኣ እታ ንስኺ ተድንቕያ ክትነግርኒ ኢኺ ማለት እዩ። ሻሹ ተኽለ፣ ለምለም ገብረየሱስ ጀሪ፣ ውዳሴ ገብረንጉስ። ካብዘን ሰለስቲኤን እታ ተድንቕያ ተዋሳኢት መን እያ? ውዳሴ ገብረ። ንውዳሴ ተድንቕያ። ንውዳሴ ብምንታይ ኢኺ ተድንቕያ? ኣነ ኣብ ቀደም ድኻ ኮይና ዝሰርሐታ ፊልም ነይራ። ብጣዕሚ ትጥርፎም ናይ ገዛ ማለት እዩ። ንሳ ፈትዋ። ኣብቲ ድኻ ኮይና ዝተዋሰአቶስ ነቲ ካራክተር ተላቢሳቶ ንዓኺ የዕጊባትኪ ማለት እዩ? እወ፣ ብጣዕሚ ጽብቕቲ፣ ኣብ መጨረሻ ጽብቕቲ ወዲያ። ናይዚ መንጽር ናትኪ እታ ትፈትውያ ወይ እታ ተድንቕያ ተዋሳኢት ውዳሴ ኮይና ኣላ ማለት እዩ። እወ። የቐንየልና ኤዱ ሓብተይ። ገንዘብ ከማን። እሺ። ሰላም ዝሓወይ፣ ከመይ ኣምሲኻ? ከመይ ኣምሲና? ሽምካ ምስ ተዓዘብቲ ዶ ተላለየና? ዮቤል በራኺ። መን? ዮቤል በራኺ። ዮቤል በራኺ። እሺ፣ ዮቤል ሓወይ፣ ንሎማዓንቲ ሒዝናልካ መጺና ዘለና መደብ ውድድር ስነ ጥበበኛታት ብዓይኒ ህዝቢ ኮይነን እተን ፍሉጣትን ህቡባትን ተዋሳእትን ንብለን ሃገርና ለምለም ገብረየሱስ፣ ሻሹ ተኽለ፣ ውዳሴ ገብረንጉስ እየን ዝበሃላ። እዚኤን ኣብዚ ዘለዋ ትሪኤን ዘለኻ ስእሊ ማለት እዩ። ሕጂ ካብዘን ሰለስተ እዚኤን ንመን ተድንቕ? ኣብሊጽካ ትሪኣ እዚ ክቢድ ለዳ። እዚኣስ ፈትዋ እየ ትብላ ተዋሳኢት። ኩለን ፈትወን እየ ከይትገርመኒ። እወ፣ ኩለን ስነ ጥበበኛታት ሃገርና ኮይነን እንድየን፣ ግን ከምዚ እዚኣስ ብዝያዳስ ሕልፍ ትበለስ እዚኣስ ፈትዋ ገለ ትብላ። ኣጎለይ እንዲ ከዲኽን ሎማዓንቲ? ደሓን ኣጆኻ። ሻሹ ተኽለ፣ ሻሹ ተኽለ። ሻሹ ተኽለ። ፈትዋ እየ፣ ብጣዕሚ ፈትዋ እየ። እሺ፣ ሻሹ ተኽለ ግን፣ ብምንታይ እያ ክትድነቕ? ብፍሉይ ስለ ዘውፀእኳ ነቲአን ከዓ ፀልአን እየ ማለት ኣይኮነን። እወ፣ ከምኡ እንድዩ፣ ግን ብምንታይ ተድንቓ ንዓ ካብ ሰለስቲኤን ክሰይ ዝገበርክያስ? ዋይ፣ ካብ ቀደም ወላ እንታይ ይባላ ገለ ኣደ ኮይና ገለ ትዋሳእ ከላ ኣብ ኩሉ ትኣቱ ትኽእል ዓይነት ገጸ ባህሪ ስለ ዘለዋ ብኸምኡ ብጣዕሚ እየ ዝፈትዋ። ኣለካ ድዩ ዋላ? ይመስለኒ። በቃ እሺ፣ ሕራይ የቐንየልና ዝሓወይ። ሰላም። ሰላም። ከመይ ውዒልኪ? እግዚኣብሔር ይመስገን። ሽምኪ ምስ ተዓዘብቲ ከተላልይና? ኣይ፣ መጀመርታ ስመይ ሃና ሞገስ ይበሃል። ስመይ ገይላ ሚካኤለ ይበሃል። ኣብ ቤት ትምህርቲ ደንደን ካልኣይ ደረጃ እየ ዝምሃር። 11 ክፍሊ ይበሃል። ተማሃሪት ካልኣይ ደረጃ ቤት ትምህርቲ ደንደን እየ፣ 11 ክፍሊ እየ ድማ ዝምሃር። ንሕጂ ኣብዚ ኣዝየን ንፉዓት ብሉጻትን ተዋሰእቲ ናይ ሃገርና ክርእየኪ እየ እሞ፣ እታ ንስኺ ተድንቕያ ክትነግርና ኢኺ ማለት እዩ። እዛ ቀዳመይቲ ዘላ ሻሹ ተኽለ፣ ካልኣይቲ ለምለም ገብረየሱስ ጀሪ፣ ሳልሰይቲ ከዓ ውዳሴ ገብረንጉስ። ካብዚኤን እታ ንስኺ ተድንቕያ ተዋሳኢት መን እያ? ከባድ እያ እንድያ። ዋይ፣ ንኹለን እንድየ ዘድንቐን። ቀንዲ ኣነ ንውዳሴ እየ ዘድንቓ። መድነቐየ ምኽንያት ከዓ ምኽንያቱ እሳ እቲ ካራክተር ብጣዕሚ እያ ትላበሶ፣ ወላ እቲ ትራጀዲ ፊልም ናታ ደወይ ሻዕ እቲ ናታ ነብዓት ገለ ኩሉ ከም ስርዓት እያ ተምፅኦ። ብጣዕሚ እየ ደድንቓ። ከም ኣደ ኮይና ከዓ ስለ ትኽእሎ ምስ ኩሉ ናይ ጓል ኣንስተይቲ ኮይና ምስ ኩሉ ፀገማት ናይ ኩሉ ነገር ተፀዊራ ስለ ትኸይድ ወላ እቲ ኢንተርቪው ገለ ስለ ንሰምዖ ከዓ ብጣዕሚ እየ ደድንቓ። ሓቂ እኮ ኩለን እየ ዘድንቐን ናይ ቀደም መራሕቲ ጥበብ ናይ ሃገርና እየን። ኣብሊፀ ዝደርያ ግን ውዳሴ እያ። ምኽንያቱ ካብቲ ብብዝሒ ጨካን ኮይና ትዋስኣሉ ባህርያት ወፂኣ ሓብሓቢት ኣደ ኮይና ክትዋሳእ ከም ትኽእል ስለ ተርኢ ንኽልቲኡ ዓይነት ባህርያት ሓዊሳ ክትዋስኦ ከም ትኽእል ንህዝቢ ስለ ተደንቕ ብጣዕሚ እየ ዘድንቓ። የቐንየልና፣ ብሩኽ መዓልቲ። የቐንየልና ገሊላ ሓብተይ። ሰላም ዝሓወይ። ሰላም። ሰላም። ደሓን ዶ? ከመይ ውዒልኪ? ከመይ? እግዚኣብሔር ሰላም ዶ? ይመስገን። ከመይ ኣምሲኻ? እግዚኣብሔር ይመስገን። ሽምካ ምስ ተዓዘብቲ ዶ ተላለየና? ኦኬ፣ ሽመይ ሰላማዊት ፍስሃ እበሃል። ዮሴፍ። ዮሴፍ። ሽመይ መርሃዊት ይበሃል። ዝመጻኹሉ ቦታ ድማ ከረን። ዘውዱ ወልደየሱስ። ዘውዱ ወልደየሱስ። ፊሊሞን መክስተ እበሃል። ፊሊሞን። እሺ ፊሊሞን። ሰላም፣ ከመይ ኣምሲኽን? ሰላም። ሽምክን ምስ ተዓዘብቲ ክተላለያና? ራሄል ግርማይ። ኤልሳ ኣርኣያ። ትብል ኣዝየን ብሉጻት ሰለስተ ስነ ጥበባውያን ናይ ሃገርና ከርእየኪ እየ እሞ እታ ንስኺ ተድንቕያ ትነግርኒ ኢኺ ማለት እዩ። ኣረ እሺ። ሻሹ ተኽለ፣ ለምለም ገብረየሱስ ጀሪ፣ ውዳሴ ገብረንጉስ። ካብ ሕጂ ካብዘን ሰለስተ እዚኤን ንመን ተድንቕ? ንለምለም። ጀሪ። ጀሪ። ንሻሹ። ሻሹ ተኽለ። ሰለስቲኤን ዓበይቲ ተዋሳእቲ እንድየን። ሰለስቲኤን ብጣዕሚ እየ ኣድኒቐን እየ። ዝያዳ ድማ ውዳሰ። ኦኬ፣ ኣነ እኳ ንውዳሰ እንደ ድፈትዋ። ሰለስቲኤን ንፉዓት እየን፣ ግን ካብአን ጀሪ እየ ዘድንቓ። ንጀሪ ተድንቕያ? ንስኺ? ኣነ ኸዓ ንውዳሰ እየ ዘድንቓ ሰለስቲኤን። ንጀሪ ብምንታይ ተድንቓ? ማለት ከምዚ ነቲ ተዋስኦ ትላበስ እያ። ኦኬ፣ ንሻሹ ብምንታይ ኢኻ ተድንቓ? ኩሉ ተዋስኣ ብተዋስኣ እያ ትፈትዋ እየ። ኩሎም ይተንሳን ገለ መለን። ብኸምኡ እየ ዘብላ ማለት እዩ። እሺ፣ ሕራይ የቐንየልና ዝሓወይ። ደሓን ተወይ እንኳዕ ወዳኺ። እሺ፣ እሺ ዝሓወይ የቐንየልና። ለምለም ገብረየሱስ። ኣሰራርሓኣ ክእለታ ናይ ተዋስኦ ብጣዕሚ እያ ጽቡቕ ተርኢ። ኣነ ብርእይቶይሲ ንዓኣ እየ ዘድንቓ። እወ፣ እሺ፣ እሺ፣ ሕራይ ማማይ። የቐንየልና። ገንዘብ። እሺ፣ የቐንየልና። ኣደ ኮይና እያ ስምዓን ማለት ኩላተን ኣደ እንድየን ሞር ከኣ ማራ እየ ድፈትዋ ንውዳሴ ማለት እዩ። ውዳሴ እየ ድፈቱ። ንውዳሴ ኣብቲ ትገብሮ ኣክት ዲኻ ትድንቕያ ዋላ እንታይ? ኩሉ ምሻሎ ከምዚ ናይ ኣደ ነገር ኩላተን ኣለወን እንድዩ፣ ግን ብዝያዳ ገለ ነገር ኣነ ማራ እያ ትስሕበኒ ከም ኣደ ማለት እዩ። ደስ ትብለኒ እያ፣ ሞር እየ ደድንቓ። ዕድመን ጥዕናን ሃብኪ። ውዳሰ ኣዝየ ዘድንቓ ተዋሳኢት፣ ንኹሉ እቲ ኩለንታ ኣካል እኳ ይመስልኦ ተኾና፣ ኣዝያ ኻ ትምስጠኒ። ወላ ብኣካል እንተ ዝረኽበኪ፣ I hope ሓደ መዓልቲ ክንራኸብ ብገለ። ንሕና እውን ምንዮትክስ ብጋህዲ ክትርእዮ ተስፋ ንገብር። በዚ ኣጋጣሚ እታ ንስኺ ተድንቕያ ውዳሴ ገብረንጉስ ኮይና ኣላ ማለት እዩ። እሺ፣ የቐንየልና። ብሩኽ ምሸት። እሺ። ንውዳሴ ብምንታይ ተድንቕያ? ኣወሳስኣ ይስሕበኒ። ናታ ኣወሳስኣ? ይስሕበኒ። ደስ ይብለኒ። ማማ ኸ ንጀሪ ብምንታይ? ጀሪ ኣዝያ ሓያል ተዋሳኢት እያ። እቲ ዝተዋሃባ ካራክተር ብግቡእ እያ ትዋስኦ ማለት እዩ። ብፍላይ ከዓ ናይ ሃገረሰብ ኮይና ኣደ ኮይና ክትዋሳእ ከላ ብጣዕሚ ንፍዕቲ እያ። የድንቓ እየ። ሰላም። መርሓባ። ከመይ ኣምሲና? ሰላም። ሰላም። ሽምኩም ምስ ተዓዘብቲ ዶ ተላለዩና? እወ፣ ስመይ ሳብር ሰዓድዲን ሓሰን ይበሃል። ሰሊም ጀላን። ጃበራ ስሌማን ይበሃል። ሽመይ ዛይድ ኢሳቅ ይበሃል። ሕራይ ማማ ዛይድ። እሺ ኣሕዋተይ፣ ካበይ ኢኹም መጺኹም? ካብ ሓጋዝ። ሓጋዝ። ካብ ሓጋዝ። እሞ ከመይ ረኺብኩም ኣስመራ? ኣስመራ እዛ ጽቡቕ፣ ብጣዕሚ ማሻላ። ጽቡቕ፣ ዛሕላን ታሽማ ብጣዕሚ ጽቡቕ። እሰይ፣ ጽቡቕ። እሺ፣ ሎማዓንቲ ሒዝናዮ መጺና ዘለና መደብ ውድድር ስነ ጥበበኛታት ብዓይኒ ህዝቢ ዝብል ኮይና፣ ዓበይቲ ተዋሳእቲ ሃገርና ኣዴታትና እየን። ኣብዚ መደብ ከነወዳድረን ሓሲብና ዘለና ንሰን ከዓ ለምለም ገብረየሱስ ጀሪ፣ ሻሹ ተኽለ፣ ውዳሴ ገብረንጉስ እየን ዝበሃላ። እዘን ኣብ ስእሊ ትርእይወን ዘለኹም ማለት እዩ። ኦኬ። ንፈልጠን ኢና። ተዋሳእቲ ሃገርና ንፈልጠን። ኣነስ ንሻሹ ተኽለ እየ ዝደንቕ። ከም ምድናቕ ንኹለን እንድየን፣ ግን ብዝበለፀ ከዓኒ ንውድሽ፣ ውዳሴ። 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 ኣነ ሻሹ እየ። ሻሹ። ሻሹ ተኽለ። ንሻሹ ኢልኩሞ ዘለኹም ብምንታይ ኢኹም ተድንቕዋ? ኣነ ብኹሉ ነገር ተዋስኦኣ ገለ መለያስ ኣነስ ብኹሉ ብኹሉ እየ ዘድንቓ። ሓወይ ከ? ልክዕ ደስ ኢላትና ብኹሉ እንታይ ሽሙ። ንውዳሴ ብምንታይ ኢኻ ተድንቕያ? ኣብ ምንታይ ክትዋሳእ ከላ ኢኺ? ውዳሴ ኣብ ኩሉ እቲ ትዋሳኣሉ ቦታ ድዩ ዋላ ኣብቲ ትዋሳኣሉ መድረኽሲ ኣብ ኩሉ እየ ደንቓ። ንምንታይ መሲልካሲ ኩሉ እቲ ኣቀራርባኣ ድዩ ዋላ እቲ ኩሉ ነገራሲ ናይ ብሓቂ እየ ደንቓ። ኩሉ ትገብሮ ኣክት ሲ ንዓኺ የምነኪ ማለት እዩ። ብጣዕሚ፣ ብጣዕሚ፣ ብጣዕሚ። ለምለም ከ? ለምለም ንዓና ብጣዕሚ ኣብቲ ክከታተላ ከለኹ ብጣዕሚ እያ ትንቐናዓይ። ሰሓብነት ትገብረለይ። ብጣዕሚ እየ ደንቃ። መራ። እሺ፣ እሺ በሉ፣ የቐንየልና። ገንዘብ፣ ገንዘብ፣ ገንዘብ። ገንዘብ። እሺ፣ የቐንየልና። ኣራይ። እሺ፣ ማማ ዛይደይ የቐንየልና በዚ ኣጋጣሚ። እሺ። ሻሹ ተኽለ፣ ለምለም ገብረየሱስ ጀሪ፣ ውዳሴ ገብረ ንጉስ፣ ካብዘን ሰለስቲአን ንመን ተድንቑ? እንታይ መስለኪ? ንመን ኢኻ? ኩለን ብሉጻት። ንዓይ ኩለን ብጣዕሚ እየን ኩለን ብሉጻት። ከምዚ ሕጂ ኣነስ ንመን ደስ ትብለኒ፣ እዚኣ ክሪኣ ከለኹስ ደስ ትብለኒ። ንመን ጸዊዕካ ንመን ትገድፍ? ኣብ ስራሕ ዲና ወላስ ኣብቲ ኣነ እኮ ውዳሴ ገብረ ንጉስ ብጣዕሚ እየ ዝፈትዋ። ውዳሴ ገብረ ንጉስ? ብጣዕሚ ሻሹ ተኽለ። ሻሹ ተኽለ። ንውዳሴ ገብረ ንጉስ ብምንታይ ኢኻ ተድንቓ? ውዳሴ ከምዚ ድኻ ኮይና ክትሰርሕ ከላ ወይ እታ ኣደ ኮይና ክትሰርሕ ከላስ፣ እታ ኣደ ትገብሮ ሓላፍነት ናይ ኣደ ክትስከም ከላ ብጣዕሚ ምሻለካ እቲ ናይ ወላዲት ነገር ኣብኣ ይረኣየካ። ስለዚ ብጣዕሚ ከምዚ ወላዲተይ ኮይና ትስምዓኒ ማለት እዩ። ኩሉ ዓይነት ስርሓ ሲ ብኸምኡ እየ ዘድንቓ ዝፈትዋ ከዓ ማለት እዩ። ንሻሹ ናተይ እውን the same thing ኒ ኩለን ዳርጋ ዝበዝሐ ተዋሳእቲ ናይዛ ዓዲ ብፍላይ እዘን ዓበይቲ ተዋሳእቲ ኩለን ፅቡቕ ገይረን ስለ ዝዋስኣ ማለት ናይ ኣደ ባህሪ ሒዘን ክዋስኣ ከሎ ብፍላይ ሻሹ ተኽለ ምስኪን ባህሪ ወዲኣ ብፍላይ ኣብዚ ናይ ድኻታት ትዋስኣ ከሎ ፅቡቕ ገዛ ባህሪ ሰብ ተርኢ ብኸምኡ እያ ደስ ትብለና። ብሓፈሻ ግን ብኩለን እውን ዝነኣድ ካራክተር ስለ ዘሎ ብሓፈሻ ኩለን ክድነቓ ኣለወን። የቐንየልና ሓሳባትኩም፣ ብዛዕባ ስነ ጥበባውያን ናይ ሃገርና ዘለኩም ርድኢት ከዓ ኣዝዩ ደስ ኢሉና ኣሎ። የቐንየልና። እዚኣ ዓባይ ፈተና እንድያ። ግን ሓንቲ ካብ በልኪ ግን፣ ሓንቲ ካብ በልኪ ኣነ ሻሹ ማራ ኬፍ ትበኒ። ሻሹ። ሓወይ። ንዓይ ማለት እዩ። ለምለም። እዋ፣ ለምለም። እሺ። ሕራይ። ንሻሹ እሞ ብምንታይ ኢኻ ደስ ኢላትካ፣ ብምንታይ ኢኻ ተድንቓ? ምሻሎ ዝኾነ ዝተዋህባ ገጸ ባህሪ ሲ ብፍሉይ በቃ ክተንጸባርቆ ተጋጥመኒ ንዓይ። ኣብ ዝኾነ ድራማታት ይኹን ናይ መድረኽ ይኹን ዋላ ሙቪታት ገለ መለሲ ብፍሉይ በቃ ምሻሎ በቃ ትረኽበኒ እያ ንዓይ። ንፉዓት እንድየን ኩለን። ብዝያዳ ግን ንሳ ብኸምዚ ክብለኪ ዝጸናሕኩ የድንቓ ማለት እዩ። ኦኬ፣ ጽቡቕ እምበር። ንጀርኸ ለምለም። ንለምለም ኣብቲ ትሰርሖ ስራሓት ምሽ ከምዚ ናይ ተሪር ነገር ካራክተር እያ ትጥቀም። ብኸምኡ እየ ዝፈትዋ። ተሪር ነገር ክፈቱ ማለት። እሺ፣ የቐንየልና። ኢንሻላህ። ሕራ፣ ሕራ፣ እሺ፣ ብሩኽ ምሸት። ሕራ፣ እሺ። ሰላም። ሰላም። ከመይ ኣምሲኺ? እግዚኣብሔር ይመስገን። ሽምኪ ምስ ተዓዘብቲ ከተላልይና። እሺ፣ ሽመይ ሳብሪና ዮሴፍ ይበሃል። ሽመይ ሃኒባል ነጋ ይበሃል። ሽመይ ስኒት ገብረንጉስ ይበሃል። ሕራይ ስኒት ሓብተይ፣ ካብዘን ሰለስተ ንመን ተድንቒ? ሻሹ፣ ጀሪ፣ ውዳሴ። ካብዘን ሰለስተ ኣዴታትና እዚኤንስ ንመን ተድንቕ እያ እታ ሕቶ። ኩለን እኳ ዝድነቓ እየን፣ ግን ኣነ ንሻሹ ተኽለ ይብለኪ። ንዓይ ደስ ዝብለንስ ለምለም ደስ ዝብለና። ለምለም። ውዳሴ የድንቕ። ንውዳሴ? ሻሹ፣ ጀሪ፣ ውዳሴ። ካብዘን ሰለስተ ኣዴታትና እዚኤንስ ንመን ተድንቒ እያ እታ ሕቶ። ንመን ተድንቒ? ንሻሹ ተኽለ። ንሻሹ ተኽለ፣ እሺ። ለምለም ገብረየሱስ፣ ጀሪ። ንጀሪ? ለምለም ሕጂ ምንታይ ደስ ትብለካ? ኣብ ምንታይ? እንድዒ ከምዚ ኣደ ኮይና ሓቂ ኣደ ኮይና ትስምዓካ። ኣብ ዝኾነ ነገር ትዋስኦ ገለ እንከላ ኣደ ኮይና ትስምዓካ። ንውዳሴ ብምንታይ ኢኺ ተድንቕያ? ማለት ሰለስቲኤን ማዕረ ከምዚ እንታይ በሃሊ ነዲኹም ግን ከምዚ ኣብ ፊልም ከም እቲ ናቱ ሒዛቶ ዘላ ካራክተርስ ከምዚ ጽቡቕ ጌራ ተምጽኦ ኮይኑ ይስምዓኒ። ብምንታይ ተድንቕያ ሻሹ? ናይ ኣደ ካራክተር ትኾን እያ። ኣደ ኮይና ትስምዓካ። ብምንታይ ኢኺ ተድንቕያ ንጀሪ? ንጀሪ ዘድንቓ በቲ ናታ ተዋስኦ፣ በቲ ንሳ ትወሃቦ ካራክተር ልክዕ ኣቶም ጻት ኣብ ጨካን ጨካን፣ ኣብ ምስኪን ከዓ ምስኪን። ብፍላይ ከዓ ኣብዘን ናይ ሰለስተ ደናግል ከዓ ተምጽኦ ነበረት ኣዋሳስኣ። በዚ ኣጋጣሚ ውዳሴ ናትኪ ተድንቕያ ኮይና ኣላ ማለት እዩ። እሺ፣ የቐንየልና ሳብሪና ሓፍተይ። ብሩኽ ምሸት። የቐንየልና። ብሩኽ ምሸት። ኣብሽር። ኦኬ፣ ካብዚኤን እንዳ ውዳሰ በቃ። ውዳሰ። ኩለን ሓደ እንዴና ኣይ? እዋ። ኩለን ማዘር እየን በቃ። ፉልነስ ግን ሞር በቃ። ውዳሴ ግን ደስ መረጽ ካብ በልክኒ በቃ፣ ኣይንጸርን ኮይኑ ምሽ? ኣይንጸርን። ግድን በቃ፣ ካብ ኮነስ በቃ ውዳሰ መሪጸ እምበር ውዳሴ። ሶሪ እንዳበልኩ በቃ ነተን ካልኦት ብሓቂ። ወላ ሓንቲ ጸገም የብሉን። ሕጂ ብምንታይ ኢኻ ተድንቓ ንውዳሴ ማለት? ዋይ፣ ውዳሴ ካብ ኩሉ ኣብ ከምዚ ኣደ ኮይና ኣክቲንግ ክትገብር ከላ፣ ማዘር ኮይና ኣክት ክትገብር ከላ ሲ፣ ኩሉ እቲ ድንጋጻ፣ እቲ ኣለዎ ትገብሮ ካራክተር ገለ ኩሉ ነገር ሲ፣ ብጣዕሚ ሕጂ ኣነ ፕራይቬት ስለ ዝፈልጣ፣ ከምዚ፣ I don't know፣ ኣወዳ ትገብሮ፣ ንዓና እውን ገለ ከም ክተብለኒ ከላ ሲ፣ ልክዕ ኣብቲ ፊልም ክሪኦ ከለኹስ፣ ተላቢሳቶ ክሪኦ ከለኹስ፣ ኣሜዝ ይኸውን። በቃ ኣትራክት ይኸውን። ሓቅኻ። እሺ፣ ከምኡ ኣደ ኮይና ክተብል፣ ከምዚ ምዳና ኣብ ድኽነት ኮይና ገለ ክትዋሳእ እንከላ፣ I like it. Okay. እሺ ዝሓወይ፣ የቐንየልና። የቐንየልና። Okay, ብሩኽ ምሸት። ሕራይ የቐንየልና ስኒት ሓብተይ። ብሩኽ ምሸት። ብሩኽ ምሸት። Thank you. ሻሹ ኣብ ምንታይ እያ ተድንቕያ? ኣብቲ ካራክተር ትፃወቶ ፅቡቅ ጌራ ትብል ትብስታይ። ናይ ኣደ ኣወሳስኣኣሲ? እዋ። እሺ፣ ሕራይ የቐንየልና። ሰለስቲአን ንፉዓት እየን። ውዳሴ ግን ዘለና። የቐንየልና። በዚ ኣጋጣሚ ተድንቐን ናትኪ ውዳሴ፣ ናትኪ ከዓ ለምለም ኮይና ኣላ ማለት እዩ። እሺ፣ ብሩኽ ምሸት። ብሩኽ ምሸት። የቐንየልና። ትሕጉስ መስለካ? ያ? ሰላም ዝኸበርኩም ተኸታተልቲ ኣሚር ግራፊክስ ቻነል። ንሕና መንእሰያት ኣሚር ግራፊክስ ቻነል ኢና። ንሎሚ መፂና ዘለና ከዓ ንማማ ውዳሴ ገብረ ንጉስ ሳርፕራይዝ ክንገብራ እዩ። ናብቲ መደብ ምሳና ክንወስደኩም ብኽብሪ ይዕድም። ከመይ ጌርካ ኣነ ክትወፅእ ሓሲብካ ኣለኻ? ገዛ ጠፊእና እሞ ኣርኢና ክብላ ሓሲብ። ተኣሚንና ዶ ትኸውን? እዛ ፅብቕቲ ኣእምን ኣቢልና ተውፅኣ ማለት እዩ። እንታይ ከም ንገሎ ኣጋይሽ ኢና ገለ ኢና ክንብላ። ኤን ክትኣምነና እንታይ ክንገብር ኢና? እናተዋሳኢት ገዛ ኢና መፂና ገለ ንብል። ከም ሓደ ሽዑ እታ ታሕቲ ከዓ ነሰንብዳ ማለት ሳርፕራይዝ ንገብራ። ሓቀስ ክነምስሎ ኣለና። ናይታ ኣድናቒትከ ከመይ ከመይ ክንገብራ? ከፊልና ክነእትዋ ወላስ ከመይ ትገብርናያ ሕጂ? ኣነስ ድሕሪ እቲ ኖ፣ ኖ፣ ድሕሪ ሳርፕራይዝ ምግባርና፣ ድሕሪ ናታ ከዓ ብፍሉይ ንህባ ማለት እዩ፣ ካብ ህዝቢ ከዓ ስለ ዝኾነት ዝሓቂ። ነጊርኩሞም ደኣ እሞ ተዓዘብቲ እንታይ ክከታተሉ እዮም? በቃ ሓቢርና ንከታተል። ሼር፣ ላይክ፣ ሳብስክራይብ፣ ኮመንት ኣይንረስዕ። ሰላም። ሰላም። ከመይ ውዒልና? ከመይ ውዒልኪ? ደሓን ዶ ውዒልኪ? ሰላም። እግዚኣብሔር ይመስገን። እግዚኣብሔር ይመስገን። 104 ክንከይድ እምበር። 104። ቀረባ ዲኻ ኣብዚ? በዚ ዓይነት ምግቢ። በዚኣ? ኣራይ ማማ ወዲ። እንታይ ይበሃል መስለና? ኣብዚኣ ሓንቲ ሳርፕራይዝ ቀሪብናልኪ ኣለና። እዋ። እዋ። መንእሰያት ኣሚር ግራፊክስ። ናይ ካልኣይ ግዜ ከምኡ ጎንፈኒ ኣሎ። ሰላም ዞም ደቀይ። ሰላም። እንኳን ዲኹም? ጽቡቓት ደቅና ዕድመን ጥዕናን ይሃብኩም። ኣሜን፣ ኣሜን። እንታይ ኣጋጣሚታት ዳእ ተላጊጽኩምለይ? ካልኣይ ግዜ። ካልኣይ ግዜ? ለንቀነ ከዓ ከም ኣጎኒታትን እምበር። እዋ። ገዛ ጥፊእኒ። ክነውፃእኪ ተኾይናስ ገለ ክንብለኪ ኣለና። እንተ ደኣ እሞ ክንገብር ኣጋጣሚታት ፈጢርካ እዩ። ጌጋ ጌርኩም ንዕናይ በሉ ተባህሉ። ንዕናይ እተው። ክንከይድ ኢና። እተው ንዕናይ። ዋላ ማይ ሰቲኹም ትመጽኡ። ንዕናይ እተው ዞም ኤላ። ፀሓዩ ንዕናይ እተው። እተው ንዕናይ። እዚኣ ጊፍት። እዚኣ እታ ጊፍት ማለት እያ ሓንቲ ናትኪ። ንዓኺ እኮ ትውክል ተዘይኮነት ግን ብዓቕምና ማለት እዩ። ቁሩብተይ። እዛ ጊፍት ናትና ከዓኒ ንምንታይ ኢለ እየ ክቕበላ? ሕራይ። ስነ ጥበባውያን ብዓይኒ ህዝቢ ትብል መደብ ነይራ። ኣብቲ መደብ ከዓ ዝያዳ ንዓኺ ኣጉሊሖም ጠቒሶም ኣለዉ ማለት እዩ። እቲ ዝነበረ ውድድር። ምርጫታት ሲ ጥቓ ንጥቓ እዩ ነይሩ፣ ግን መንበለፀ ዘይኮነስ ብዓይኒ ህዝብስ ከመይ ትረኣዩ? እዚኣ ጊፍት ሒዝናያ ንክንመፅእ ከዓ ህዝቢ እዩ ባዕሉ ደፋፊእና እሞ ሕጂ ናይ ህዝቢ እያ። ናይ ህዝቢ እያ። ናይ ህዝቢ፣ ናይ ህዝቢ እያ። ናይ ህዝቢ እያ። ናይ ህዝቢ እያ። ብናይ ህዝቢ እያ። ድምፅስ ብዓይኒ ህዝቢ። ናብ ናትኪ ስለ ዝወደቐ እዚኣ ናባኺ ምፂናያ። ሕጂ ንህዝቢ መን ኢኹም ስም? ንሕና ኣሚር ግራፊክስ ቻነል፣ መንእሰያት ኣሚር ግራፊክስ ቻነል ኢና። ኦኬ። ስለዚ ብህዝቢ ብጠለብ ናይ ህዝቢ እያ ማለት እዩ። ሕጂ ነዞም ዝተፈላለዩ ኣድነቕቲ እዮም ዘለውኺ፣ ብጣዕሚ ማለት እዩ። ነቶም ናትኪ ኣድነቕቲ እንታይ ክትብልዮም ትደሊ? ዋይ፣ እዚኣስ ማን ኢኹም ኣትሒዝኩም? ባድያ ንዕና እሞ ኣቲና ንዛረብ። እታ ሃንደበት እንዲና ኣምፂናኪ። ብጣዕሚ እንድያ፣ እወ፣ ገሪምኒ እንድዩ። ተዳሊኺ ኢኺ ክትወፂ ክትመስሊ ጸኒሕኪ። እወ፣ ሕጂ ማሕበር ኣለና። ናወፃኺ ኢና። ጌና ኢና ረኺብናኪ። ክንከይድ እየ ዝዳሎ ጸኒሐ። እሞ ደሓን፣ እዚ ንዓይ ቁሩብ ክብድ ብለኒ እዩ። እዞም ደቀይ ንዓኹም ክብርን ጥዕናን ይሃብኩም፣ ዕድመን ጥዕናን ይሃብኩም፣ ኣብ ድላይኩም ብጽሑ። ኣሜን። ደቅና ብሩኻት ኢኹም፣ ናይ ብሓቂ ኢኹም ከኣኒ በሊሕኩም ወጺኹም ዘለኹም። ብጣዕሚ እየ ዝሕጎስ ኣነ ብወገነይ። ሕጂ እዚኣ ግን ንዓይ ሃንደበት እያ። ኣሚር ግራፊክስ የቐንየለይ። ሃንደበት ክትከውን ኢልና ኢና ከማ ጌርና። እወ። ሃንደበት ክትከውን ገለ ኢልና ኢና። በቃ የቐንየለይ፣ ክብሪ ሃብኩም። ኣሚር ግራፊክስ ኣዳልዩስ ብህዝቢ ዝመጸ ሕርያ እዩ ተባሂሉ ዘሎ መደብ ማለት እዩ። ኦኬ፣ ንዓኹም ምስ ትካልኩም የቐንየለይ፣ ክብሪ ሃበለይ ይብል። ነዚ ኣዳሊኹም ከምዚ ጌርኩም ከተምጽለይ ከለኹም ክብሪ ይሃብኩም እዞም ደቀይ። ኣብ ደገ ኮይንና ንዛረብ ስለ ዘለና ግን ይቕሬታ። ተተዓትዉ ደስ ምበለ። ጸገም የለን። ደሓን፣ ንዓኻ ኮይንኪ። ንህዝበይ ከኣ ኣነ እንድዒ ብጣዕሚ ይኸብደኒ እዩ። ኣብ ደገን ኣብ ወጻእን ዘሎ ህዝቢ ኤርትራ፣ ክቡር ህዝብና፣ ዘይሕፈር ዘይድፈር ህዝቢ፣ ክብሩን መንነቱን ዝፈልጥ ህዝቢ እዩ። እንደገና ከኣ ኣብ ሕድሕዳዊ ምትሕግጋዝ ዝነብር ህዝቢ እዩ። ህዝቢ ኤርትራ ኣብ ደገን ኣብ ውሽጥን ዘሎ ኩሉ ግዜ ምስ ተተባባዓና እዩ። ኣነ በሊጸ ኣይኮንኩን ካብተን ካልኦት ተዋሳእቲ። ምናልባት ከምቶም ኣካዳሚ ክትመሃር ከለኻስ ናይ ፍርቂ ነጥቢ፣ ናይ ርብዒ ነጥቢ ከምኡ ኢና ተማቒልና ክንከውን ንኽእል እየ ዝብል እምበር በሊጸ ኣይኮንኩን። ተዘይበሊጸን ኣነ ኣይበልጸን እየ። ከምዚ ጌርኩም ኣዳሊኹም እስኺ ኢኺ ተዓዊትኪ እሞ እንኪ ክትብሉኒ ከለኹም የቐንየለይ። ንህዝቢ ኤርትራ ከኣ ብልቢ ብልቢ የመስግን። መግለጺ የብለይን። ኣነ ኩሉ ግዜ ምስ ተተባባዕና ኢና። ኩሉ ግዜ ኣብ ጎንና እዩ ህዝቢ ኤርትራ። ኣብ ደገን ኣብ ውሽጥን ዘሎ ኩሉ ግዜ ዝዓበየ ዝነኣሰ ኣጆኽን እዩ ዝብለና። ንኹሉ ስነ ጥበባዊ ዘተባብዕ። ስለዚ ኣነ ንህዝቢ ኤርትራ እንድዒ ክገልጾ ኣይክእልን እየ። ማራ ክብረት እዩ ዘለኒ። ህዝቢ ኤርትራ በቃ ክብረት ሃብካ። እንድዒ ኣብ ሓጎስን ሰላምን ንንበር በቃ። ብልቢ የመስግን፣ ክብረት ይሃበለይ፣ የቐንየለይ ጥራይ እየ ክብል ዝኽእል። ንሕና እውን ብጣዕሚ ኢና ነመስግነኪ። ከቢዳኒ። እወ፣ ካብቲ ልክዕ ከምዚኣ ንዓኺ ከቢዳትኪ ከላ፣ እቶም ህዝቢ ክሕተቱ ከለዉ እውን ብጣዕሚ ይኸብዶም ነይሩ። ብልክዕ። ምኽንያቱ ኩለን ተዋሰእቲ ናይ ኤርትራ ካብ ሕድሕድ ዘይበላለጻ እየን። እወ። ንኣብነት ሓደ እንታይ ኢልና ነይሩ? ካብ ሽዱሽተ ሰባታት ንመን ትመርጽ? ኢለ እኮ ኣነ። እወ። እወ፣ ካበና ይበልጽ። ወላ ሓደ ክንመርጽ ኣይንኽእልን፣ ምኽንያቱ ሽዱሽተን ዞባታት ናይ ኤርትራ ነንሕድሕደን ማዕረ እየን ማለት እዩ። እወ። ሕጂ ክንምልሶ ዘይንኽእል ሕቶታት እውን ካብ ህዝቢ ንዓና እውን ይመጸና ነይሩ እዩ። ልክዕ፣ ልክዕ። ግን ክኸውን ከመይ ስለ ጌርኩም ዘሎ ሓሲብኩማ ከማን ዝያዳ ትገርመኒ። እወ። ካብ ነንሕድሕድና ንበላለጽ ኢና፣ ነቲ ታሽሙ ይኮነን፣ እቲ ውድድር ደኣ ኣይኮነን፣ ግን ከምኡ ኣዳሊና ኢና እሞ እዚኣ ናትካ ኢኻ በልኩምኒ፣ ብልቢ የመስግን። ንህዝበይን ንሃገረይን ከኣ ብልቢ ደጊመ የመስግን ማለት እዩ። ኣብ ደገን ኣብ ውሽጥን ዘሎ። ኣዚና ነመስግነኪ። ብጣዕሚ ነድንቐኪ። ነድንቐኪ። ካብቲ ህዝቢ ንላዕሊ ዝበለና ንሕና ከኣ ብናህና ማለት እዩ። እቲ ኣድናቖትናስ ከምዚ መወዳእታ ዘይብሉ እዩ ማለት እዩ። ኣብቲ ንስኺ ትሰርሕዮ፣ ወላ እቲ ትላበስዮ ካስት፣ ወላ እቲ ዝመጸኪ ማዕረ ክንደይ ተላቢስክዮ ክሰርሒ ከለኺ ገለ ክንሪኦ ከለና፣ ከምዚ ምሽ ካብ ብናእሽና እውን ንሕናስ እንዳዓበና ክንመጽእ ከለና ንዑ እንዳረኣና ገለ ኢና መጺና። ብጣዕሚ ከምዚ ሓያል ምዃንኪ እውን ተመስክሪ ተርእይና ማለት እዩ ከም ኣደ። ክብረት ሃበለይ ደቀይ። እዚ ዝያዳ ንዓይ ክጽዕር እዩ ዝደፋፍኣኒ ዘሎ ማለት እዩ። ዘደቅስ እውን ኣይኮነን። ምኽንያቱ ህዝብኻ ከምኡ እንዳበለካ፣ ደቅኻ፣ ኣሕዋትካ፣ ኣቦታትካ፣ ኩሉ ዝዓበየ ዝነኣሰ ኣጆኺ እንድሕር ዝብለካ ኣሎ ኣብ ጎንኻ፣ ዝያዳ ክፅዕር እዩ ዝደፋፍኣካ ማለት እዩ። እዞም ደቀይ ክብሪ ሃብኩም፣ ንስኹም ከዓ ዓቢኹም ኣብ ዝለዓለ ደረጃ ክትበፅሑ ከዓ ተስፋ ገብር። የቐንየለይ። ኣሜን፣ ኣሜን። ናትክን ድያ? ሕጂ ሳርፕራይዝ እንዲና ሓሲብና ዘለና፣ ንዓኹም ኢና መንጎ ኢና መፂና ዘለና። ካልእ ግዜ ግን ብዛዕባ እዛ ዝፀንሐት ኩነታት ብመደብ ሒዘና ክንመፀት ኢና። ንሕጂ ግን መላኽዒት ናይ ገዛ ኢና ንከታተል ዘለና። ዋው። ኣብ ገዛ ተቐመጥ ማለት እዩ። ብመደብ ግን እንደገና ክንመፀት ኢና ማለት እዩ። ሕጂ ሓንቲ ገዛ ነይራ። የቐንየለይ። መንእሰያት ኣሜን። የቐንየለይ። ክብረት ሃበለይ፣ የቐንየለይ። በቃ ንሕና ናይ ፍቅስ ዓሻ ይሰጥም። ከይንሕዘካ ኸና ወፂእ ዘለኺ። የቐንየለይ፣ ክብረት ሃበለይ። ካብኦም በሊፀ ኣይኮንኩን ካብ ተዋሳእቲ፣ እሶም ይበልፁ ንኻባይ። ግን በብቑሩብ ስለ ትቀዳደም፣ ከምቲ ናይ ኣካዳሚ ትምህርቲ ንሕሰቦ ማለት እዩ። በብኸምኡ ተወዳዲርክንሲ በሊፅኪ ኢኹም እሞ ተቐበልያ ካብ በልኩምኒ ክቕበላ እየ። የቐንየለይ። ህዝበይ ኣብ ውሽጥና ወፃእን ዘለኻ ኸዓ ክብረት ሃበለይ። ኣሚር ግራፊክስ ከዓ ክብረት ሃብኩም። ትፅዕሩ ኣለኹም፣ መንእሰያት ኢኹም። ዓዲ ናባኹም እያ። ናብ ስነ ጥበብ ይኹን፣ ኣብ ልምዓት ሃገር ይኹን፣ ኣብ ህንፀት ይኹን፣ ኣብ ዝኾነ ይኹን ተካእትና ንስኹም ኢኹም። ብዝኾነ በሊሕኩም ክትከዱ፣ በርቲዕኩም ክትከዱ፣ ንሃገርኩም ከዓ ዝያዳ ክትፅዕሩ እየ ዝላወበኩም። ብዝኾነ ስነ ጥበብ ይኹን፣ ብህንፀት ይኹን፣ ብትምህርቲ ይኹን፣ ብዝኾነ ይኹን ብማዕረ እንተ ደኣ ደይብና ኢና ነቲ ምዕባለ ክንበፅሖ ንኽእል ማለት እየ። ኣብ ርእሲ ልብኹም የቐንየለይ። ሰላም፣ ካብቶም ብቐዳማይ ብመንእሰያት ናይ ኣሚር ግራፊክስ ቻነል ዝተዳለወ መደብ ናይ ውድድር ዝነበረ ናይ ኣጋጣሚ ናይ ኣድናቒት ናይ ማማ ውዳሰ ኮይነ፣ ንሳ ኸዓ ተዓዋቲት ስለ ዝኾነት ኣብ ሰዓት እዚ ንዓ ዝኸውን ህያብ ኣዳልየ ኣለኹ። ማማ ውዳሰ፣ ከመይ ኣለኺ? ጓለይ፣ እግዚኣብሔር ይመስገን። ደሓን ዶ ኣለኺ? እግዚኣብሔር ይመስገን፣ ተፈሪ። ወላ ነብሰይ ክስታይ ኮይነ። ባይዞ የቐንየለይ። ነዞም ኣሚር ግራፊክስ ቻነል። ጓለይ። Thank you. ናይ ብሓቂ thank you። ጓለይ፣ ደቂ ኢኹም ኩልኹም። ክብሪ ሃብኩም እዞም ደቂ፣ የቐንየለይ። ብልቢ የቐንየለይ። ከመይ ኣለኺ? እግዚኣብሔር ይመስገን። ሓንቲ ጊፍት እዳልየልኪ ኣለኹ። እንታይ ገዲሽኪ ነይሩ ትስከፊ? ኖ፣ ኣብኡ ከለኺ ደይ ንዓኺ ከማን ኣይትበቅዕን እያ፣ ግን ኖ፣ ኖ፣ ኖ። ብዓቕመይ በታ ሞያይ ዘላትኒ፣ ከምታ ብሞያኺ ድፈተኹኺ። እወ። በርትዕ በል እዛ ጓለይ። እዛ ስእሊ እዚኣ ኣበይ ትዝክርያ? ኣበየነይቲ ፊልም? ኣብ ቀረባ ግዜ ድሰራሕክያ? ሞባይል ኣብ ዘላትኪ። ካብ እዚኣ ርሕና ሪኣ። በጃኺ ማዘከሩኒ። ምስ ሲዶን ዝሰራሕክያ? እዛ ሕጂ። በየን ረኺብክያ? ኣብ ፊልም ርእያ። ካብ ፊልም እያ ስክሪንሾት ሓሪማ ሲናትኪ ዘላ። ወፂኣ። ፈቲኽያ ዶ? ብጣዕሚ። መሲላ ዶ ንዓኺ? ብልክዕ። ክንዲ ደኣ ተቐቢሑ ጓለይ። እሱ እዩ ሞያኺ? እወ። ምሽ? በርትዕ በል እዛ ጓለይ። ዕድመን ጥዕናን ይሃብኪ። ኣሜን። ልክዕ። ተስፋ እገብር በዚ ሞያይ ዓቢ ኣበርክቶ ክገብረልኪ ሓደ መዓልቲ። ይኣምን። እኹል ጌርክለይ ኣለኺ። እዚኣ ኣብ ቤት ረኸብክዋ እየ። ካብ ጓለይ። የቐንየለይ። የቐንየልና። ክብሪ ሃብኪ። Thank you. በርትዕ ከኣ እዛ ጓለይ። ዕድመን ጥዕናን ሃብኩም እዞም ደቀይ ብምልእኹም። በቃ ኣብ ድላይኩም በጽሑ። ሕራይ፣ ሕራይ።